ምምዕባል ጸጋ ሰብ ቀንድን ወሳንን ዕጥቂ ምዕባለን ብልጽግናን ሓደ ሃገር እዩ ዝብል መሪሕ ጭርሖ መንግስቲ ኤርትራ፣ ካብ ኣስመራ ተበጊስካ ብመስመር ጎዳይፍ ዓዲ ጓዕዳድ ሓሊፍካ ንዓዲ እቀ ንኢድ ጸጋም ገዲፍካ መስመር ሕምብርቲ ምስ እተብል ንኣባ ኣርዳእን ክትመውሊዕን ምስ ሰናጠቕካ ኣብ ቀጽሪ ኮሌጅ ስነ ፍልጠት ማይ ነፍሒ ክካየድ ዝጸንሓካ ስራሕ ህያው ኣብነት እዩ። ናብ ቀጽሪ እቲ ኮሌጅ ኣቲኻ ኣብቲ ምዕሩግ ክፍልታት ብቁጽሪ ኣዝዮም ብዙሓት ተምሃሮ ቀዳማይ ዓመት ብጽሞና ንዝፈስስ ዝናብ ፍልጠት ክሓፍስዎን ክምገብዎን ትዕዘብ። ቅርብ ኢልካ ኣተኲርካ ምስ እትዕዘቦም ድማ ዘለዎም ሸውሃት ትምህርቲ ትግንዘቦ እሞ ዝካየድ ዘሎ መስርሕ ህንጸት ሰብኣዊ ዓቕሚ ጽባሕ ኣብ ምዕባለን ብልጽግናን ኤርትራ እጻወቶ ተራ ይሰኣለካ። ዝሓለፈ ሰሙናት ኮሌጃት ሃገርና ዓቢ ውራይ ኣትይወን ንተምሃሮ ቀዳማይ ዓመት ንምቕባል ኣብ ከቢድ ስራሕ እየን ተጸሚደን ቀንየን። ኣብ ኮሌጅ ተምሃሮ ቀዳማይ ዓመት ኣብ ሃገራዊ መልቀቒ ፈተና ማለት ማትሪክ ናይ ዲግሪን ዲፕሎማን ነጥቢ ረኺቦም ናብ ትካላት ላዕለዎት ትምህርቲ ሃገርና ክጽንበሩ ዕድል ዝረኸቡ ተምሃሮ እዮም። እዞም ተምሃሮ ብቋንቋ ነባራት ተምሃሮ ኮሌጅ ፍረሽ ትብል ሳጓ እያ ትለግቦም። ትምህርቲ ኮሌጅ ድማ ካብ ናይ ካልኣይ ደረጃ ትምህርቲ ፍልይ ብዝበለ ኣካዳሚያውን ማሕበራውን ብቕዓት ተምሃሮ ኣብ ምዕባይን ምድህሳስን ዓቢ ተራ ዘለዎ ትምህርቲ እዩ። ኩሉ ግዜ ኣብ ኮሌጅን ኣብ ሃይ ስኩልን ዘሎ ፍልልይ ኣዝዩ ዓቢ ፍልልይ እዩ። ኣዝዩ ብዙሕ ኣይኮነን፣ ግን እቲ ኣጸናንዓ ሜላን ኣተገባብራን እውን እዩ ዝውስኖ ማለት እዩ። ኣብ ሃይ ስኩል ክንርኢ ከለና ኩሉ ግዜ ካብ መምህር እዩ ዝጽበ ተምሃራይ። ተምሃራይ ሃሂሉ ካብቲ መምህር እንታይ ይብል ኣሎ፣ እቲ መምህር እንታይ ይህቦ፣ ካብተን ዝሃቦ ነገር ድማ ፈተና ከመይ ይመጾ እዩ ድሓስብ ማለት እዩ። እቲ መምህር ዝብሎ ነገር ካብኡ ዝወጽእ ነገር ኣይኮነን። እቲ ፈተና ዝመጽእ እውን ኣብኡ ዝተሓጽረ እዩ ማለት እዩ። ኣብ ኮሌጅ ክንመጽእ ከለና ግን እቲ ንደልዮ ነገር ፖይንት ፖይንት እዩ ድህበና እቲ መምህር ማለት እዩ። እቲ ኣዝዩ ገፊሕ ኣይኮነን። ሓንቲ ፖይንት ግን ባዕልኻ ከተጽንዓ፣ ሓንቲ ነጥቢ ግን ባዕልኻ ንኸተጽንዓ እዩ ዝደፋፍኣካ ማለት እዩ። ስለዚ ዓቕምኻ ትርእየሉ፣ ናይ ምፍላጥ ክእለትካ ባዕልኻ እንዳመርመርካ ትኸደሉ ኢንቫይሮንመንት ወይ ከዓ ከባቢ፣ ናይ ትምህርቲ ሃዋህው ማለት እዩ። ጽቡቕ ነገሩ እዚ ባዕልኻ ኢኻ ሊድ ትገብራ ህይወትካ። ምናልባት ኣብ ሃይ ስኩል ወለዲ ኣጽንዑ ይብሉኻ ኮኑ፣ መምሃራን ኣጽንዕ። ኣብዚ ግን ኣጽንዕ ድብለካ፣ ስራሕ ድብለካ ውሽጥኻ እዩ። ምናልባት ንፉዓት፣ ኣዝዮም ንፉዓት መምሃራን ኣለዉ ኣብ ኣልያ ማለት እዩ። ብዓብዩ ከዓ ንስኻ ከዓ ኣልያ ናይ ነብስኻ ንስኻ ኢኻ። ስለዚ እዚ እቲ ዓንተወይ ዝጠቐስናዮ ርእሰ ምርኮሳ ወይ ድማ ርእሰ ተኣማንነት በዚ እዩ ድህነጽ። ኣበይ ተጽንዕ ንዓኻ ንስኻ ትውስኖ፣ መዓስ ተጽንዕ ንስኻ ትውስኖ፣ ብኸመይ ከ እንታይ ዓይነት መሓዙት ክትፈጥር ኣለካ፣ እንታይ ዓይነት ስታዲስ፣ እቲ ኩሉ እዚ ከም ሰብ ደድልየካ ኣብዚ ኮሌጅ ማለት እዩ። ሕጂ ባዕልኻ ስለ ዝኾነ ነብስኻ ወላ እውን እንዳዓበኻ ክትከይድ ከለኻ ምናልባት እዚ እውን እንታይ ክጠቕመካ ክእል እዩ፣ እቲ ብዛዕባ ብዙሕ ነገራት ሲ ነብስኻ እንዳዓበኻ እንዳዓበኻ ወላ እቲ ኤግዛም ኣብ፣ ይቕሬታ፣ ኣብ ኣካደሚክ ህይወትካ ትምዕብል፣ ኣብቲ ካልእ ህይወትካ ፐርሰናል ወይ ድማ ውልቃዊ ህይወትካ ከዓ እንዳማዕበልካ ትኸይድ ማለት እዩ። ተምሃሮ ኣብታ መዲና መንእሰያት ዝኾነት ሳዋ ተወሰኸቲ ኣካዳሚያዊ ትምህርቶም ዝሓሸ ስነ ኣእምራውን ኣካላውን ብቕዓትን ዓቕምን ኣጥርዮም ናብ ኮሌጃት ዝጽንበሩ እኳ እንተኾኑ፣ ዝያዳ ድሌታቶምን ዓቕሞምን ዝፈልጡሉን ዝመዝኑሉን ጉዕዞ ብምዃኖም፣ ንጉዕዞኦም ዝሕግዝ ኩሉ መዳያዊ ምድላዋት ክገብሩ ኣገዳሲ እዩ። ምኽንያቱ ኣቐዲሙ ዝዳሎን ብዛዕባ ዝጽበዮ ጉዕዞ እኹል ሓበሬታ ዝኣክበን መንእሰይ ጉዕዞኡ ዝሓሸ ስለ ዝኾነ። ቀዳማይ ዓመት ካብተን ካልኦት ዓመታት፣ ምስተን ካልኦት ዓመታት ብምንጽጻር ንእሽተይ ክብድ በለ እዩ። ምኽንያቱ ኣብ ሓደ ካልእ ቦታ ካልእ ዓለም ጸኒሕኻ ናብ ኮሌጅ፣ ንሱ ከዓ ርእሱ ዝኸኣለ ካልእ ዓለም ስለ ዝኾነ ናይ ግድን መሰጋገሪ እዋን የድልየካ እዩ። ኣብዚ መሰጋገሪ እዋን ንዝመጽእ ተምሃራይ ከዓ ርእሱ ዝኸኣለ ብርትዕ ዝበለ ሕይል ዝበለ ምእዘና የድልዮ። ኮሌጅ እንታይ ይመስል? ካብኦም እንታይ ትጽቢት ኣለና? እንታይ እንታይ ተገበረ እዩ ድሓይሽ? እቲ ሕግታት ከመይ ከመይ ይመስል? ንኣካዳሚ ድምልከት ኣሎ፣ ነቲ ማሕበራዊ ህይወቶም ከዓ ድምልከት ኣሎ። ምኽንያቱ ልዕሊ 2000፣ 3000 ተምሃሮ ሒዝካ ሕጊ ደይብልካ እውን ክትከይድ ስለ ዘይትኽእል፣ ነዚ ኩሉ ሰብ ከማእዝነልካ ኣብ ሓደ ክሕዘልካ ዝኽእል ሕጊ ስለ ዝኾነ። ሕጂ እዞም ተምሃሮ እዚኦም ምስ መፁ ከምዚ ጌርና ኢና ንቕበሎም ንሕና። እዞም መፂኦም ዘለዉ ኣባላት ስድራ ቤት ከመይ ገይሮም ምስቲ ኣቐዲሙ ኮፍ ኢሉ ዝፀንሐ ስድራ ቤት ይላለዩ? ምኽንያቱ ካብ ውፅእ ዝበለ ፍልይ ዝበለ ቦታ መፂኦም ናብ ሓደ ኣዝዩ ፍልይ ዝበለ ቦታ ከዓ ይመፁ ስለ ዘለዉ። ሕጂ ከይጋየሹ ነገራት እውን ቅልጥፍ ቅልጥፍ ኢሎም ክፈልጥዎም፣ ምስ ግዜ ዝተሓሓዝ ነገራት ኣሎ። ኣብ ዘየድሊ ነገራት ግዜኦም ንኸየጥፍኡ እተን ጅምር ምስ ኣበሉ ዘለዋ ሰለስተ ኣርባዕተ መዓልታት ነዚ ዝብለካ ዘለኹ ስራሓት ኣብ ምውዓል ኢና ንወፍየን ማለት እዩ። እቲ ኣገዳስነት ናይ ምድላው ንተምሃሮ ምስቲ ሓድሽ ኤንቫይሮንመንት ምዃኑ ወይ ድማ ሓድሽ ከባቢ ምዃኑ ንዕኦም እንታይ ዓይነት ሰባት እዮም ክኾኑ ደለዎም ንኽፈልጡ ኢና ቀንዲ እዚ ጋይዳንስ ኤንድ ካውንስሊንግ ኦፊስ ከም ዓቢ ፕሮጀክት ሒዝና ዓመት ዓመት ክመፁ ከለዉ ተምሃሮ ብስርዓት ወዲብና በብሴክሽኖም ፈሊና ዳርጋ ኩሎም ተምሃሮስ ንበፅሖም ኢና ዝብል ግምት ኣለኒ። ሕጂ እቲ ክፈልጥዎ ዝግብኦም ሓበሬታ ብዛዕባ እቲ ካምፓስ ክኸውን ይኽእል፣ ብዛዕባ ኣካዳሚ ህይወቶም ክኸውን ይኽእል፣ ብዛዕባ ውልቃዊ ህይወቶም፣ ብዛዕባ ማሕበራዊ ህይወቶም ክገብርዎ ዝግብኦም ጥንቃቐታት ብሓፈሽኡ እቶም ተምሃሮ ኣቐዲሞም ቅድሚ ናብ ካልኣይ፣ ሳልሳይ፣ ራብዓይ ዓመት ምኻዶም፣ ቅድሚ ናብ ኤግዛም ምእታዎም እንታይ ዓይነት ምድላዋት፣ እንታይ ዓይነት ማይንድሰት ወይ ድማ ናይ ኣእምሮ ብስለት ክህልዎም ኣለዎም ንክሕግዞም ኢልና ኢና ከዓ ንገብሮ። ስለዚ እቲ ኣገዳስነቱ እሱ ኮይኑ ይስምዓኒ። እቶም ተምሃሮስ ኣቐዲምካስ ሙሉእን ንጹርን ዝኾነ ሓበሬታ ብዛዕባ ኮሌጅ ንምሃብ እቲ ዕላማ ቀንዲ ማለት እዩ። እንታይ ክገብሩ ኣለዎም? ኮሌጅ እንታይ ይመስል? ካብኦም ዝድለ ነገር እንታይ እዩ? ናቶም ሓላፍነታት እንታይ እዩ? ካብኦም ዝጽበዮ ሕብረተሰብ እንታይ እዩ? ረብሓታቶም ከም ኣብ ኮሌጅ ተምሃሮ ዘለዉ እቲ ንሶም ረኺቦሞ ዘለዉ ዕድል ንኣብነት ናይ ናጻ ትምህርቲ ብናጻ ናይ ናጻ ኣገልግሎት ትምህርቲ እዮም ዝመሃሩ ዘለዉ። እዚ ዕድላት ከዓ ካልእ ኣብ ከባቢና ዘለዉ ኮሌጃት ወይ ከዓ ሃገራት ዘይረኸብዎ ዕድላት ረኺቦም ከም ዘለዉ ነዚ ሪኦም ድማ ሕብረተሰብን ሃገርን ካብኦም እንታይ ይጽበ ብዝብል ሓሳባት ንዕኦም ነካፍሎም ማለት እዩ። ብካልእ ከዓ እቲ ኣብ ከባቢ ንኣብነት ከጋጥሞም ዝኽእል ነገራት ናይ ፈተና ይኹን ናይ ኣከባቢ ቦታታት ምፍላጥ፣ እቲ ክገብርዎ ዝግብኦም ዲሲፕሊን ከዓ እንታይ እንታይ ክገብሩ ኣለዎም፣ ከም ናይ ኮሌጅ ተምሃሮ ኮይኖም እንታይ እንታይ ከማልኡ ኣለዎም፣ ብኸምኡ ከዓ ዕዉታት ኮይኖም ንኽወፁ እዚ ኣስተምህሮታት ንህብ ማለት እዩ። ከምዚ ክበሃል ዝጸንሐ፣ ዋላ እኳ ኮሌጃት ሓላፍነት ወሲደን ንሓደስቲ ተምሃሮ ናይ ምእዘና መደብ የካይዳ እንተኾና፣ እቲ ተምሃራይ ግን ብውልቁ ክፈልጦምን ክገብሮምን ዘለዎም ነጥብታት ኣለዉ። ነብሰ ምፍላጥ ኣገዳሲ ነጥቢ እዩ። ንስኻ ካብ ካልእ ሰብ ዝተፈለኻ ምዃንካ ክርድኣካ ኣለዎ። ወላ እውን እቶም እትወሃቦም ምኽሪ ምስ ገዛእ ነብስኻ ኣተኣሳሲርካ ክትሪኦም ይግባእ። እዚ ድማ ብነብሰ ምብህሃል ዝዓቢ እዩ። ንስኻ መን ኢኻ ንጹር ኣፍልጦ ክህልወካ ኣለዎ። ድሕረ ባይታኻ ከመይ እዩ? ዘለካ ዓቕሚ ወይ ድማ ሓያል ጎኒ ኣብ ምንታይ እዩ? ድኻማትካ እንታይ እንታይ እዮም? ድሌታትካኸ ከመይ ይመስሉ? ዝብርሃካን ዝምችኣካን ሜላ መጽናዕቲኸ ከመይ እዩ? ወዘተ። ሓደ ተምሃራይ ኣብ ኮሌጅ መጀመርታ ቀዳማይ ዓመት ምስ ነብሱ ተላዚቡ ክፈልጦምን ክዳለወሎምን ዘለዎም ነጥብታት ምዃኑ እዮም እዞም ሰብ ሞያ ዝመኽሩ። ዓወት እቲ ክትደልዮ፣ ንስኻ ትደልዮ ዘለኻ ነገር ምብጻሕ ኮይኑ፣ ነዚ ክትበጽሕ ክትብል ከለኻ ኸዓ መጀመርያ ትገብሮ ነገር ኣብኡ ምድሃብ እዩ ማለት እዩ። ኣእምሮኻ፣ ሓሳባትካ፣ ኣቓልቦኻ፣ እቲ ደሊኻዮ ዘለኻ ነገር፣ እቲ ዓወት ትብሎ ዘለኻ ንስኻ ኣብ ርእስኻ ምስኣል እዩ ማለት እዩ። ኩሉ ግዜ ተምሃሮ ናብ ትምህርቲ ምምጽኦም ጥራይ ኣከዳድንኦም፣ ምኻዶም ምምጽኦም ገለ ዘይኮነስ፣ እቲ ኣእምሮ ኣብኡ ምህላዉ ማለት እዩ። እቲ ሓሳባቶም እንታይ ክገብር ኣለኒ ምባል፣ ፎካስድ ክኾኑ ማለት፣ ኩሉ ሓሳባቶም ኣብቲ ደልዮሞ ዘለዉ ትምህርቲ ድዩ ዘሎ፣ እቲ ትምህርቲ ናብኡ ከድህቡ ማለት እዩ። ውጥን ምውጻእ ጥራይ ኣገዳሲ ኣይኮነን፣ ምትግባር ከኣ ምስኡ ክኸይድ ኣለዎ። ካልእ ዕላማ ምህላው እዩ ማለት እዩ። ከም ኮሌጅ ተምሃራይ ዕላማ ክህልወካ ኣለዎ። ኣነ እንታይ ደልየ መጽየ ዘለኹ ናብዚ? እንታይ እንታይ ነገራት እየ ክገብር ደለኒ? ነዚ ዕላማይ ክውን ንክኸውን ከ ካባይ ዝጽበ ነገር እንታይ እዩ? ኢሉ ነቲ መደባቱ ምውጻእን ምሕንጻጽን ምትግባርን የማልእ ማለት እዩ። ካልእ ዕላማ ምህላው እዩ። ርእሰ ተኣማንነትካ ኣዝዩ ዓቢ ተራ እዩ ዝጻወት ማለት እዩ። ኣብ ርእስኻ ምትእምማንካ፣ እቲ ክትከዶ ዝግብኣካ እቲ ናይ ትምህርቲ ግዜያትካ ኣዝዩ ዕዉት ይገብሮ ማለት እዩ። ኣብ ርእስኻ ትተኣማመን እንድሕር ኮይንካ፣ ዝኾነ ነገር ኣነ ይገብሮ እየ፣ ይኽእሎ እየ፣ እንተዘይክእሎ ኣብዚ ቦታ ኣይምሃለኹን ዝብል ርድኢት እንድሕር ሃሊካ፣ እቲ ርእሰ ተኣማንነትካ እንዳዓበየ ክኸይድ ከሎ፣ ኣብ ርእስኻ ዘለካ እምነት እንዳዓበየ ክኸይድ ከሎ፣ ይኽእል እየ ዝብል ኣምር ትሕዝ እሞ፣ ነቲ ዝካየድ ዝኾነ ናይ ፈተና ድዩ፣ ናይ ኤክሰርሳይስ ግዜ፣ ናይ ኣሳይመንት ዝኾነ ክወሃበካ ከሎ ከዓ ብግቡእ ትሰርሖ ማለት እዩ። እቲ ተማሃራይ ክገብሮ ዝግብኦ እቲ ስነ ኣእምራዊ ስንቂ ንብሎ ዘለና እዩ። ከም ነጥበ መቐይሮ እዩ። ኮሌጅ ሲ ነጥበ መቐይሮ ናይ ወዲ ሰብ ክንብሎ ንኽእል ኢና። ምናልባት ብሳዋ መፂኦም ስለ ዝመፁ ሕጂ ኣዝዮም በሲሎም እዮም። ኣብዚ ከዓ ዝያዳ ንክበስሉ ዕድል ኣለዎ ማለት እዩ። ሕጂ ብዛዕባ እቲ ኣካዳሚ ህይወትካ ጥራይ ደይኮነስ፣ ብዛዕባ ብዙሕ ህይወትካ፣ ብዛዕባ ውልቃዊ ህይወትካ፣ ብዛዕባ ማሕበራዊ ህይወትካ፣ ብዛዕባ ስምዒታዊ ህይወትካ፣ እንታይ ዓይነት ሰብ ኢኻ ንስኻ? እቲ ርእሰ ተኣማንነትካ፣ ርእሰ ምርኮሳ ናትካ፣ ርእሰ ምኽኣል ናትካ፣ እቲ ርእሰ ንቕሓት ናትካ ብዓቢኡ ከመይ ጌርካ ኣብዚ ትጥቀመሉን ኣብ ረብሓኻ ተውዕሎን፣ ንዕኡ ውዒልካ ድማ ነቲ ኣካዳሚ ህይወትካ እውን ንእግረ መንገዱ ይስተኻኸል ኣሎ ማለት እዩ። ስለዚ ብቲ ኣካዳሚ ጥራይ ደይኮነ፣ በቲ ካልእ ሸነኻት ናይ ወዲ ሰብ ህይወት ሲ እንታይ ዓይነት ሰብ ክኾን ኣለዎ፣ እንታይ ዓይነት ኮይኑ እዩ ክጸንሕ ዘለዎ እንድሕር ተዳልዩ ኣዝዩ ጽቡቕ እዩ ንዕኡ ማለት እዩ። ዘይተዳሎ እንድሕር ኮይንካ ነገራት ይሕድሹኻ። ከመይ ጌርካ ንዕኦም ሃንድል ክትገብሮም ወይ ድማ ከመይ ጌርካ ንዕኦም ክትገጥሞም ይጽግመካ። ሕጂ ኣደዳ ጸቕጢ ትኸውን፣ ዝተፈላለየ ዓይነት ጸቕጢ ትኸውን። ኣብ ግዜ ኤግዛም ጸቕጢ ትገብር፣ ኣብ ግዜ መሓዙት ምግባር ጸቕጢ ትገብር፣ ኣብ ማሕበራዊ ህይወትካ ናትካ ጸቕጢ ትገብር፣ ኣብ ዝተፈላለዩ ናትካ ማለት እዩ፣ ኣረኣእያኻ ኩሉ ነገር ሲ ጸቕጢ ዝበዝሖ ይኸውን። ካልእ ነገር ከዓ ብሰንኪ ዘይምፍላጥካ ዕድላት ይሃድሙኻ። እንታይ ዓይነት ሰብ ኢኻ ብዘይምፍላጥካ፣ እንታይ ዓይነት ተማሃራይ ኢኻ፣ ኣብ ምንታይ ተድምዕ ብዘይምፍላጥካ ኣደዳ እዚ ከምዚ ክንብሎ ዝጸናሕና ነገራት ትኸውን። ፌል ትገብር፣ ስታዲ ስኪልስ ናትካ ወይ ድማ እቲ ኣገባብ ኣጸናንዓ ናትካ ትደክም እሞ ኣብቲ ነጥቢ ናትካ ከዓ ትደክም፣ ሽዕኡ ትወድቕ ትኽእል ኢኻ። ስለዚ ዕድላት እውን ይሃድሙኻ ማለት እዩ። ኣብ ኮሌጃት ግዜ ብሰሚስተር እዩ ዝመቓቐል። ኣብ ምዝዛም ነፍሲ ወከፍ ሰሚስተር ድማ ፈተና ይካየድ። ተምሃሮ ቀዳማይ ዓመት ድማ ኣብ ቀዳማይ ሰሚስተር ዝወስድዎ ፈተና፣ ማለት ክሪስማስ ኤግዛም፣ ኣብ ልቢ እዞም ተምሃሮ ፍሉይ ጦብላሕታ እዩ ዘለዎ። ከም መጀመርታ ፈተናኦም ምዃና ቁሩብ ጸቕጢ ክትፈጥረሎም ዝረአ እኳ እንተኾነ፣ ናይ ክሪስማስ ፈተና ግን ተራ ፈተናን ካብ ካልእ ፈተና ዝፈሊ ከም ዘይብሉን ክርድእዎ ይግባእ ድሕሪ ምባል፣ ቀንዲ ናብዚ ናይ ፈተና ውጥረት ዘምፀካ ፕሮካስቲኔሽን ዝበሃል እዩ ማለት እዩ። ወይ ከዓ ነገራት ኣብ ግዜኡ ዘይምግባር። ኣብ ግዜኡ ትገብሮም እንተኮይንካ ነገራት፣ ሓንቲ ቻፕተር ኣብ እዋና እንድሕር ተፅንዓ ኮይንካ፣ ናብ ጭንቀትን ናብ ውጥረትን ዘምፅእ ነገር የብልካን። ምክንያቱ ኮንፊደንት ኢኻ ወይ ከዓ ተኣማሚንካላ ኣለኻ ማለት እዩ። ክሰርሕ እየ ኢልካስ ሓሲብካ ኣለኻ። ስለዚ ከምኡ ስለ ዝኾነ እቲ ናይ ውጥረት ወይ ከዓ ናይ ጭንቀት ነገር ክመፀካ ኣይክእልን እዩ ማለት እዩ። እንድሕር ኣድሓርሒርካ፣ ድሓን ፅባሕ የርክበሉ እንዴ፣ ድሓን ኣሎ እንዲ ግዜ ክሳብ ክሪስማስ ትኸውን 2 ወርሒ 3 ወርሒ ኣለኒ እንዳበለ ተማሃራይ ክኸይድ ምስ ዝጅምር፣ እቲ ግዜ ድማ ንዓኻ ስለ ደይፅበየካ ክኣቱ እዩ ማለት እዩ። እዚታት ከዓ ቀንዲ ክውገድ ዘለዎ ነገራት እዩ ማለት እዩ። ኣብ ግዜኻ ብግቡእ ምጥቃም፣ እቲ ኣብ መዓልታዊ ዝተምሃርካዮ ነገር መዓልታዊ ኣጽኒዕካዮ ክትሓልፍ ከም ዘለካ፣ ዘይተረዳእካ ነገር እንድሕር ሃልዩ ድማ ኣብታ ግዜ እቲኣን ኣብ ሸዓን ክትፈትሖ ኣለካ ማለት እዩ። ክርዳእካ ክኽእል ኣለዎ። ኣብ ካልኣይ ደረጃ እንድሕር ርኢኻ ትምህርቲ ቀስ ኢሉ እዩ ድኸይድ። ውሑድ ዓቐን ትምህርቲ ኣብ ነዊሕ ግዜ ኢኻ ትመሃሮ። ኣብ ኮሌጅ እንድሕር ደኣ መጺና ከምኡ ኣይኮነን። ንኣብነት እንድሕር ደኣ ርኢናዮ ኣብ ናይ ስነ ቅመም ክፍሊ እንድሕር ደኣ ርኢና ኣብ ናይ ኬሚስትሪ ብዙሕ ዓቐን መጽሓፍ ህሉ እዩ፣ ብዙሕ ዓቐን መሳርሒ ማቴርያል ክህልወና ይኽእል እዩ። ኣዝዩ ንእሽተይ ግዜ እዩ ዘለና። እዚ ተምሃራይ ምስዛ ንእሽተይ ግዜ ከመይ ገይሩ ብዙሕ ክሰርሕ ይኽእል እዩ እቲ ቀንዲ ብድሆ። እዚኣ ክትገብር እንድሕር ደኣ ኮንካ ከኣ ናይ ግድን ውጥን ክህልወካ ክኽእል ኣለዎ። ናይ ግዜ ውጥን ከኣ ቅድሚት ይመጽእ ካብኡ። ኣብ ወርሒ ክትመቕሎ ትኽእል ኢኻ ሓደ ነቲ ሰሚስተር ንብሎ ዘለና ነቲ ሓደ ክፍለ ግዜ። ንዕኡ እውን ኣብ ሰሙናት ክትመቕሎ ትኽእል ኢኻ። ነቲ ሰሙን ከኣ ብመዓልታት፣ ነቲ መዓልታት ብሰዓታት። ብሓፈሻ ኣብዚኣ ክፍለ ግዜ እዚኣ፣ ካብዚኣ ዘለናያ መስከረም ክሳብ ጥሪ ኣብ ዘሎ ግዜ ሲ ከም ሰብ እንታይ ኢኻ ክትገብር ዘለካ ንጹር ዝኾነ ስእሊ ክህልወካ ኣለዎ። እንተዘይኮይኑ ከምዚ ንቕድሜኻ ጥራይ እንድሕር ደኣ ትኸይድ ኣለኻ ኮንካ ኣሸጋሪ ይኸውን እቲ ህይወት። ዝበዝሐ ግዜ ኸ ኣብ ምንታይ ይጠፍእ? ሓደ ድወደቐ ወይ ድማ ከምቲ ድላይ ደይኮነሉ ተምሃራይ ሲ እንድሕር ደኣ መወዳእታ ዓመት ሓቲትካዮ ኣበይ ኣበይ ኮን ተጋጊኻ ትኸውን እንድሕር ደኣ ኢልካዮ፣ እተን ድበካ መልስታት ፍሉጣት እየን። ኣየናይ ተግባራት፣ ኣየናይ ነገራት እዮም ከ ዝበዝሐ እዋናትና ግዜና ድወስዱልና ዘለዉ እንድሕር ደኣ ኢልና ኣለዉ ብብዝሒ ድረኣዩ ኣብዚ ኮሌጅ። ሓደ ዕላል እዩ። እንድሕር ደኣ ኩሉ ግዜ ምስ ከዕልለካ ትደልዮ፣ ምስ ከዕልለካ ትብህጎ ሰብ ትኸይድ ኣለኻ ኮንካ፣ እቲ ጸቕጢ መዘና ትብሎ ጸናሕኻ እውን ምስኡ እተተሓዘ እዩ። ዝበዝሐ ናይ ምጥፋእ ግዜ ዕድል ኣለካ። ዝበዝሐ ግዜ ዳባኸንካ ትኸይድ፣ ዳባኸንካዮ ግዜ ከኣ ጽባሕ ንግሆ ክትትክኦ ኣይትኽእልን ኢኻ፣ ይጎይ እዩ ዘሎ እቲ ግዜ ክብለካ ጸኒሐ። እዚ ርእሱ ከኣ ጸገም ኣለዎ። ሕጂ ምምራጽ ሰብ ዓርክና መሓዛና ሲ ከመይ ጌርና ኢና ክንመርጽ ዘለና? ኣብቲ ኣካዳሚያዊ ህይወትና ኸ ከመይ ገይሮም እዮም ሓገዝቲ ክኾኑ ዘለዎም? ዓንቀፍቲ ከመይ ገይሮም ኣይኮኑን ከኣ ክንሓስብ ኣለና ማለት እዩ። ሕጂ መዳቕስትኻ እቲ ኮሌጅ እዩ ዝመርጸልካ፣ ባዕልኻ ተመራሪጽካ ኣይትድቅስን ኢኻ። ግን ምስቲ ትድቅሶ ዘለኻ ትመሓዞ ተዓረኽ ማለት ከኣ ኣይኮነን። ሕጂ እቶም ዝበዝሐ ግዜ ደጥፍኡልካ ዘለዉ ሰባት ኣብ ከባቢኻ ክትቋጸሮም ክትክእል ኣለካ። ሓደ እዚ እዩ። ካልኣይ ብብዝሒ ፊልም ምርኣይ ኣሎ ከም ባህሪ። ፊልም ከዓ ሓንሳእ ተጀሚርካዮ ኣይውድእን እዩ፣ ምሉእ ለይቲ እዩ። ኮፍ ኢልካ ስለ ትከታተሎ ከዓ ካልእ ክፋል ኣካላትካ ከዓ ምንቀሳቐስ ስለ ዘይጸንሕ፣ ንዕኡ ምስ ወዳእካ ከዓ ካልእ ነገር ክትሕዝ እውን ኣይትነቓቓሕን። ንሱ ከዓ ካልእ ጸገም ማለት እዩ። ኣብ ጉዕዞ ኮሌጅ ብፍላይ ድማ ቀዳማይ ዓመት ተራ ወለዲ ሸለል ኢልካ ዝሕለፍ ኣይኮነን። ምኽንያቱ ከምቲ ሓደ ሓረስታይ ሓሪሱ፣ ዘሪኡ፣ ጽህዩ፣ ናብ ፍረ ዘብጽሐ እኽሊ ክሳብ ናብ ቆፎኣ እትኣቱ ዓይኑ ሰለም ዘየብል፣ ወለዲ ድማ ነቶም ንነዊሕ ዓመታት ኮስኪሶም ናብ ፍረ ዘብጽሕዎም ደቆም ንጹር ራእይ ዘለዎም ተስፋ ህዝብን ሃገርን ኮይኖም ክርከቡ ክታኸሱ የብሎምን ድሕሪ ምባል፣ ዝኾነ ተማሃራይ ኣብ ክፍሊ ብቐጻሊ ክኣቱ ኣለዎ። ብዝኾነ ምኽንያት ክላሳት ክሓልፎ የብሉን። ጎኒ ጎኒ ድማ ኣብ ክላስ ኖት ወይ ድማ ጽሑፍ ኣብ ምውሳድ ንፉዕ ክኸውን ኣለዎ። እዚ ሎሚ ዝረአ ዘሎ ከይጸሓፍካ ብሞባይልካ ጥራይ ስኢልካ ምኻድ ንንጡፍነትካ ኣብ ክላስ ስለ ዝጸልዎ ተምሃሮ ክጥንቀቕሉ ዝግባእ እዩ። ልዑል ነጥቢ ዝነበሮም ተምሃሮ ኣብ ፍሬሽማን ክኸውን ይኽእል እዩ፣ ኣብ ሰከንድ የር፣ ኣብ ሰርድ የር ክወድቁ ይኽእሉ ዶ? እወ። ትሑት ነጥቢ ሃልይዎም ተምሃሮ ኸ ዕዉታት ክኾኑ ይኽእሉ ዶ? እወ። ክልቲኡ እወ እዩ። ምኽንያቱ ዝበዝሐ ግዜ ኣበይ ኣለኻ እዩ እቲ ቁም ነገር። ኣበይ ኔርካ፣ እንታይ ዓይነት ተምሃራይ ኔርካ፣ እንታይ ዓይነት ፖቴንሻል ኔርካ ኣይኮነን። ሕጂስ እንታይ ዓይነት ተምሃራይ ኣለኻ? ሓደ ሓደ ግዜ ኤክስትሪም ክልተ ነገራት ትርኢ ኢኻ። ገሊኦም እቶም ነጥቢ ኣለና ወይ ልዑል ነጥቢ ሒዞም መፂኦም ኣብዚ ይዛነዩ ትሪኦም ኢኻ። ወይ ድማ እቲ ሕብረተሰብ ኣምፂኡ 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 ዝብል ኣብቲ ከባቢ ስለ ንዕኦም ከምዚ ገለ ንያት ዝፈጥረሎም ተምሃሮ ትርኢ ኢኻ። ሕጂ ብኡ ይዛነዩ ዓይነት ከምዚ በቃ ኮሌጅ ምስ ኣተውስ 4 እንድሕር ኣምፂኦም ወይ ኣባቭ 3 ድዩ ዝኾነ ዓይነት ነጥቢ ነቲ ልዑል ነጥቢ ኢሎም ዝሓስብዎ እንድሕር ኣምፂኦም ከምዚ ኮሌጅ ዝተወደአ ኮይኑ በቃ ተወዲኡ ስራሕ ኮይኑ ዝስምዖም ተምሃሮ ማእለያ የብሎምን። ብኣንጻሩ ከዓኒ ትሑት ነጥቢ ኣምፂእና ኢሎም ኣብዚ ከዓ ናይ ትሑትነት መንፈስ ዘሕድሩ ተምሃሮ ከዓ ማእለያ የብሎምን። ሕጂ እዚ ክልቲኡ ንዓኻ ኣይገልጸካን እዩ። እስኻ ኣብዚ ሕጂ እዋን እንታይ ዓይነት ተምሃራይ ኢኻ እዩ እቲ ቁም ነገር። ከመይ ጌርካ ንዘለካ ሃጓፋት፣ ንዘለካ ብቕዓት ከመይ ጌርካ ትዕርዮ ተመሓይሾ እዩ እቲ ቁም ነገር። ሕጂ ክልቲኦም ክገብሩ ይኽእሉ እዮም፣ ግን ክልቲኦም ኣብዚ ካምፓስ እንታይ ዓይነት ሰባት ክኾኑ ኣለዎም ግን ክፈልጡ ኣለዎም ማለት እዩ። እቲ ሓደ ከይተዛነየ ሚዛናዊ ዝኾነ ርድኢት ብዛዕባ ነብሱ ናቱ እቲ ፖቴንሻል ምናልባት እንታይ እዩ ነይሩ ቅድሚ ሕጂ ዝነበረ እንታይ እዩ ፍሬሽማን ምስ ኣተኻስ ኣብ ፍሬሽ ተምፅኦ ነጥቢ ወይ ድማ ምስቲ ማትሪክ ተምፀኻዮ ነጥቢ ሲ የሳልየካ ዓይነት ይበሃል ነይሩ። ኣብዚ ሕጂ እዋን ግን እቲ ማትሪክ ነጥቢ ጥራይ ኣሕሊፍካ ንኮሌጅ ኣሕሊፍካ ብሕጂ ዝመፅእ ከም ብሓድሽ 0 ኢልካ እንታይ ዓይነት ተምሃራይ ምዃንካ እዩ ሕጂ ዲስክራይብ ትገብረካ። 4 ስለ ዘምፀኻ ብ4 ትውድእ ማለት ኣይኮነን፣ 2 ስለ ዘምፀኻ ከዓ ብ2 ትውድእ ማለት ኣይኮነን። ሕጂ ምናልባት እቶም ተምሃሮ እውን ኣብዚ ክዝንግዕዎ ዘይግብኦም ሕጂ እቲ ክገብሮ ዝግብኣካ ከም ተምሃራይ እንድሕር ደይገበርካ ፌል ክትገብር ትኽእል ኢኻ። እቲ ክትገብሮ ዝግብኣካ ከም ተምሃራይ እንድሕር ብአን መንገዲ እንድሕር ተኸቲልካ ከዓ ክትዕወተሉ ዘይትኽእል መንገዲ የለን ማለት እዩ። ንኣብነት ብግሩፕ ኮይኑ ብጉጅለ ኮይኑ ምስራሕ ባህ ድብሎ ሰብ ኣሎ። ብጉጅለ ኮንካ ምስራሕ ዘይምእምኦ ሰብ ከዓ ኣሎ። ከከም ዓይነቱ እዩ እቲ ሰብ ማለት እዩ። ሕጂ ኣብ ፍሬሽማን ዝበዝሐ ግዜ ጸገም ዘጋጥም ከም ሓደሽቲ ናብ ኮሌጅ ዝኣትዉ ዘለዉ እቲ ኣገባብ ኣጸናንዓኻ ዘይምፍላጥ ሓደ ከዓ ብዙሓት ዓይነት ኣገባብ ኣጸናንዓት ክትፍትን ሰሚስተር ወይ ድማ ሓደ ክፍለ ግዜ ምውዳእ ከም ጸገም ክትሪኦ ትኽእል ኢኻ። በይንኻ ድዩ ምጽናዕ ባህ ድብለካ ሓደ ንሱ ክትፈልጦ ኣለካ። ምኽንያቱ በይኑ በዓል ባህ ዝብሎ ሰብ ምስ ግሩፕ ወይ ድማ ምስ ጉጅለ ኮንካ ኣጽንዕ ኢልካዮ ደይክሰልጦ ይኽእል እዩ። ሕጂ እንታይ ይፍታውካ እንታይ ይድላይካ ክትፈልጥ ምኽኣል ዝለዓለ ነገር እዩ። ኣብ ርእሲኡ ግን ኩሉ ግዜ በይንኻ ኮንካ ትሰርሕ፣ ኩሉ ግዜ ከዓ ምስ ግሩፕ ኮንካ ክትሰርሕ እውን ድምእምእ ነገር ስለ ዘይኮነ ካብቲ ንስኻ ባህ ድብለካ ነገራት ከዓ ሓደ ሓደ ግዜ ከዓ ውፅእ ኢልካ ከዓ ነገራት ክትፍትን ከዓ ዝበለፀ እዩ። ኣብ ርእሲኡ መምሃራን ዝዕድልዎ ወረቓቕቲ ኣሎ። ነቲ ወረቓቕቲ ኩሉ ግዜ ክትለማመዶ፣ ኩሉ ግዜ ክትሰርሐሉ ምፍታን ከዓ ጽቡቕ ጽልዋ የምጽእ እዩ። ሕጂ ኣብቲ ንባብ፣ ኣብቲ ክላስ ምእታው፣ ኣብቲ ክፍሊ ምእታው እንድሕር ደኣ ኩሉ ግዜ ኣለኻ ኮንካ እዚኦም ድብለካ ዘለኹ ነገራት ኣይክጠፍኡኻን እዮም። ብሓፈሻ ግን ድሌትካ ምፍላጥ መሰረታዊ ነገር እዩ። እቲ ዝዓበየ ነገር ራኢ ምህላው እንድዩ። ከም ተምሃራይ ኣብዚ ኮሌጅ እትው ክትብል ከለኻ ብዛዕባ ራኢኻ ትሓስብ፣ ብዛዕባ እቲ ዓብዪ ስእሊ ኢኻ ትሓስብ። ንሱ እንድሕር ኣለካ ንሱ መሳሊ እዩ ዝኾነካ። ንዑ ኢልካ ትጥምቶ ነገር ኣለካ፣ ንዑ ኢልካ ትሰርሕ፣ ንዑ ኢልካ ትጽዕር። ሶ እቲ ጻዕርኻ እውን ፍረ ህበካ፣ ከምዚ እንዳተሓጎስካ ኢኻ ትገብሮ። ዝኸበርኩም ተዓዘብትና፣ ሕጂ እዋን ምሳሕ ኣኺሉ፣ ተምሃሮ ዝምስሕሉ ክፍሊ ኢና ኣቲና ዘለና። እዞም ኣብዚ ትሪእዎም ዘለኹም ተምሃሮ ራብዓይ ዓመት እዮም። ተምሃሮ ቀዳማይ ዓመት ዘለዎም ለበዋ እንታይ ይመስል፣ እንታይ ምኽርታት ከይልግስሎም ንኽንሓቶም ኢልና ኢና ኣብዛ መኣዶም ተሓዊስና ዘለና። በሊዕኹም ዲኹም? ሕራይ፣ ኣርእስትና ከም ዝኽብለኩም ጸናሕኹ ብዛዕባ ቀዳማይ ዓመት እዩ እሞ፣ እስከ ቀዳማይ ዓመት እንታይ ክገብሩ ትመኽሮም ንስኻ ከም ሓደ ራብዓይ ዓመት? መጀመርያ ሽመይ ሜሮን መንግስ ይበሃል። ዝበዝሐ ሰብ ኣብዚ ንምትራፍ ይኹን ናብ ካልእ ዘውድቖ እንታይ ኣሎ፣ እቲ ዘጽንዖ መጽናዕቲ ንኽሓልፍ እምበር ከምዚ ሓደ መወዳደሪ ዝኸውን ነጥቢ ንኸምጽእ ኢሉ ዘጽንዕ ሰብ ኣዝዩ ውሑድ እዩ። ንኽሓልፍ ጥራይ ኢልካ እንተ ደኣ ተጽንዕ ሃሊኻ ግን እታ ሊሚት ናትካ የነይቲ ትኸውን ኣላ ማለት እታ ምሕላፍ ጥራይ። እታ ምሕላፍ ጥራይ ተኾይና እታ ሊሚት ናትካ ሽዑ ሓሊፍካ ኣለኻ፣ ንምሕላፍ ጥራይ ኢኻ ትጽዕር። ንዲፓርትመንት ክትመርጽ ከለኻ ሽዑ እንታይ ይመጽእ? ሽግር መጸካ ማለት እዩ። ኣቐዲምካ ሓደ ራእይ፣ ዕላማ፣ ዕብይ ዝበለ ዕላማ እንተ ደኣ ሃሊካ ግን ጽቡቕ ክትጽዕር ኢኻ፣ ጽቡቕ ከተመዝግብ ኢኻ። ዋላ እውን ኣብ ዝደለኻዮ ዲፓርትመንት ከኣ ክትኣቱ ኢኻ፣ ኣድማዒ ትኸውን ማለት እዩ። ብፍላይ ናይ መጽናዕቲ ከምዚ ሙሉእ ክሳይ ተዘይጸኒሕካ ትሽገር ኢኻ። ንባዕሉ ኣብዚ ኮሌጅ ኣዝዩ ናይ መጽናዕቲ ግዜያት እዩ ዝሓተካ። ግን ኮንቲኒየስ ዋላ ውሑድ ይኹን ናይ 1 ሰዓት ዋላ ትኹን ኣብ ሰሙን ኣርባዕተ ግዜ ዋላ ይውሓድ ብዘየገድስ፣ ግን ኮንቲኒየስ መጽናዕቲ ተደኣ ሃሊካ ምስ ግዜ ዋላ ባዕልኻ እውን ነቲ መጽናዕቲ ትውለፎ ኢኻ። ላይክ ከም ናይ ሽጋራ ማለት እዩ። ክትጅምራ ከለኻ ሓንቲ መዓልቲ ገለ ነበረ፣ ምስ ግዜ ምስ ተወለፍካ ግን እቲ ምንታይ ትበጽሕ ማለት እዩ። ዘ ሴም ዋላ ናይ መጽናዕቲ ከኣ ከምኡ እዩ ማለት እዩ። መጀመርያ ስመይ ኤስሮን ተስፋልደት ይበሃል። ተምሃራይ ማትስ ራብዓይ ዓመት ማለት እዩ። ኣነ ሕጂ ዘጽንዓለን ሰዓት እንድሕር 1 ሰዓት ኮይና ካብኣ ንኔው ዘጽንዖ ዘጽንዕ ዘጽንዕ ወላ ሓንቲ ለውጢ ይምጽን እየ። ንኣብነት ኣነ ፍረሽማን ኣብ ፈርስት ሰሚስተር ከለኹ ክሳብ ሚድ ኤግዛም ዝሓልፍ ተወሓደ ኣብ መዓልቲ 10 ሰዓት የጽንዕ ነይረ። ብዘይ ምግራም ማለት እዩ። 10 ሰዓት ብውሕዱ የጽንዕ ነይረ። ለውጢ ግን የብሉን። እኳ ደኣ ብኣንጻሩ እቶም ናተይ ጀምዓ ኣዕሩኽተይ ዝነበሩ 3 ሰዓት 4 ሰዓት ኣጽኒዖም ልዕለይ ኢፌክቲቭ የጽንዑ፣ ኢፌክቲቭ ይሕዙ፣ ኤጌን ነጥቢ ድማ ካብ ናተይ ዝበለጸ የምጽኡ ነይሮም። እዚ ሕጂ እንታይ ዘርእየካ? ኣበየናይ ሰዓት ተጽንዕ ኣለካ ንስኻ ምፍላጥ፣ ክተጽንዕ ኣለኒ ኢልካ ዘይኮነስ ኣብታ ከተጽንዓላ ትኽእል ግዜ ምጽናዕ። እዚኣ ኮይና ትስምዓኒ ንዓይ ማለት እዩ። ሽመይ ኤቨን ሙሴ ይበሃል። ራብዓይ ዓመት ፊዚክስ ዲፓርትመንት ማለት እዩ። ሕጂ እቲ ቀዳማይ ክገብርዎም ዘለዎም ነገራት፣ እቲ ቀዳማይ ነገር ፍርሒ ክኣልይዎ ኣለዎም። ፍርሒ ማለት፣ ምኽንያቱ ካብ ሳዋ ክትመጽእ ከለኻ ነጥቢ ምጽኡ ኣሎ፣ ኮሌጅ ኣትዩ ኣሎ፣ ክሪስማስ፣ ብዙሕ ነገራት ነቲ ሰብ ስትረስ ይገብሮ ኣሎ ማለት እዩ። ሕጂ ተምሃራይ ክኣቱ ከሎ መታን ኮንሰንትሬት ንኸገብር ፍርሒ ክኣልዮ ኣለዎ ማለት እዩ። ምኽንያቱ ፍርሒ እንድሕር ኣሎ ተገዲስካ ኣይተጽንዕን ኢኻ፣ ኣብ ፈተናታት ፍርሒ ኣሎ። ስለዚ ዋላ ተዘጽናዕካዮ እውን ኣይተድምዓሉን ኢኻ ማለት እዩ። ስለዚ እዞም ቀዳማይ ዓመት ተምሃሮ እንታይ ክገብሩ ኣለዎም? መጀመርታ ክገብርዎ ዘለዎም ነገር ፍርሒ ክኣልይዎ ኣለዎም ማለት እዩ። ሽመይ ፋኑኤል ግርማይ ይበሃል። ራብዓይ ዓመት ማተማቲክስ ማለት እዩ ዲፓርትመንት። ምስ ናትካ ሙድ ዝተሓሓዝ ደኣ እምበር ሰብ ኣብ ክላስ እዩ ዝርድኦ ኢልካ ኣብ ክላስ ኣይትኸይድን ኢኻ፣ ኣብ ክላስ ኮንሰንትሬት ኣይትኸውን ኢኻ፣ ወይ ብለይቲ መጽናዕተይ ወይ ብቐትሪ እየ ዘጽንዕ ኢልካ ኣይተብልን ኢኻ ማለት እዩ። ብሰብሲ ኣይትምራሕን ኢኻ። ቀንዲ ድሌታትካ ፈሊጥካ ክትጓዓዝ ምስ ጀመርካ እዩ ዝያዳ ዓወት ዝርከብ ማለት እዩ። ኣብኡ እንከሎ ከኣ ከም ሓውሲ ዕላል ወይ ድማ ተመክሮ ክውስኻ ዝደሊ ማለት እዩ። ናይ ሓደ ዓርከይ ዝፈልጦ እዩ። እዚ ዝብለካ ዘለኹ ሰብ እንታይ ገይሩ? ኩዊዝ ዝተፈተና ኣሎ። 3 ኣምጺኡ ካብ 15። ካብ 15 3 ኣምጺኡ። ኣነ ሽዑ ኣብቲ ግዜ እቲ 13 ኣምጺአ ነይረ ማለት እዩ። ከምኡ እንከሎ ግን እንታይ ገይሩ? ምሽ ከምዚ ናይ ደቂ ገዝኡ ምሉእ 10ን ልዕሊኡን ከነምጽእ ከለና፣ እሱ ግን 3 ኣምጺኡ ካብ 15። ተስፋ ከይቆርጽ ዘይኮነ ግን እንታይ ገይርዋ? እታ ፈተናስ ኣብታ ናይ ልዕሊ ዓራቱ ኣብኣ ሰቒልዋ ማለት እዩ። እዚኦምስ ከመይ ገይሮም እዮም ዝቕድሙኒ? ኣነ ኸ እንታይ ኮይነ ድሒረ? ነታ ፈተና ክሪኣ ከሎ ሽዑ ዋላ ድቃስ እውን ኣይመጾን። ከጽንዕ፣ ከጽንዕ፣ ከጽንዕ። 100 ሽዑ ንሕና ዘ ሴም 14፣ 15 ክነምጽእ ከለና ካብ 20፣ እሱ 19 ኣምጺኡ ማለት እዩ። ስለዚ ተስፋ ዘይምቑራጽ፣ ከምዚ ሕነ ዓይነት ህልኽ ምሽ ኣሎ፣ ከምኡ ኸኣ ክሕዘኩም ኣለዎ። ኣብ መወዳእታ ኸኣ ጽቡቕ ዕድል ንኹላትኩም ኣሕዋተይ ማለት እዩ። ትምህርቲ ከም ንሪኦ ዘለና ማለት እዩ፣ ኣጀማምሮ ጽቡቕ እዩ ዘሎ። እንደገና ኸኣ ካብቲ መምሃራን ዝህቡኻ ርእይቶታት ድዩ ወይ ከኣ ክንገብሮ ዘለና ማለት ሲ ኣብዚ ብምምጻእናስ ካብቲ ናይ ሃይስኩል ገለ ፍሉይነት ኣለዎ። ኮሌጅ ክንኣቱ ከለና ማለት እዩ፣ ሓደ ጻዕቂ ስለ ዘለዎ እቲ ትምህርቲ ከመይ ጌርና ሜላታት ኣጸናንዓ ክንቅይር ከም ዘለና ኣብኡ ብዙሕ ለውጥታት ከነምጽእ ከም ዘለና እዩ ዝያዳ ተስተብህለሉ ዘለኹ ማለት እዩ። ካልእ ፍሉይ ነገር ከኣ እንታይ እቲ ኣብዚ እቲ ሳይኮሎጂካሊ ወይ ከኣ ሬዲሊ ማለት ካብቲ ናይ ቅድም ዝነበርካዮ እንታይ ገለ ፍሉይነት ወይ ከኣ ሓድሽ መድረኽ ስለ ዝጅምር ዘለኻ ኣብዚ ኮሌጅ ክንሪኦ ከለና ማለት እዩ። ገለ ለውጢ ወይ ከኣ ንራእይ ወይ ከኣ ናይ መጻኢስ ገለ ሓሳብ ክህልወካ ከም ዘለዎ ኢና ተማሂርና ዘለና ማለት እዩ። ጽቡቕ። ቅድሚ ናብዚ ኮሌጅ ምእታውካ ንስኻ ብውልቅኻ ዝገበርካዮም ጻዕርታት እንታይ ነይሮም? ሰባት ሓቲትካ ድዩ? ካብ ዝተፈላለዩ ነገራት ዝኣከብካዮም ሓበሬታታት ነይሮም? እንታይ ዓይነት ቅድመ ምድላዋት ጌርካ ኢኻ መጺኻ? እወ፣ ከምዚ ትብሎ ዘለኻ ካብቶም ናይ ቅድሚ ሕጂ ዝነበሩ ኣብዚ ፕሪቪየስሊ ኣብዚ ኮሌጅ ዝነበሩ ዝወድኡ ማለት እዩ፣ ብዙሕ ነገራት ተመኪረሉ እየ ማለት እዩ። ብዙሕ፣ እወ፣ ሕጂ እንታይ ሎሚ ዝተምሃርካዮ ዝያዳ ኣብ ሎማዓንቲ ወይ ከኣ ኣብታ ምሸት ክደግሞ ከም ዘለካ ጻዕቂ ስለ ዘለዎ ዝያዳ እንታይ ናይ ሎማዓንቲ ተምሃርካዮ እንድሕር ሎሚ እንተዘይደጊምካዮስ ንጽባሕ እንታይ እናተደራረበልካ እዩ ዝኸይድ። ስለዚ ኣብ ሎሚ ክተጻፍፎ ኣለካ ናይ ሎሚ ተምሃርካዮ ማለት እዩ። ኣብኡ ዝያዳ ሕጂ ከምኡ ተመኪረ ኣለኹ ማለት እዩ። መጀመርታ ፕሮግራምካ ናትካ ክትዕሪ ኣለካ። ከመይ ጌርካ ታይም ቴብልካ ክትሰርዕ ገለ ክትፈልጥ ኣለካ። ሕጂ ንዑ ከመይ ጌረ ከም ዝሰርዖ ገለ ፕሮግራም ገለ ዕርየ መጽእ። ነቶም ቅድሜኻ ዝነበሩ ትሓቶም ከመይ ከም ዝገበሩ፣ ከመይ ታይም ቴብሎም ዕርዮም ከመይ ከም ዝሓለፉ ትሓቶም። ሽዑ ከኣ ነቲ ናቶም ተኸቲልካ ከምኡ ክትገብር ትፍትን። ክትሓልፍ መታን እንተኾይንካስ ግድን ዝኾነ ቅድሜኻ ዝነበረስ ግድን ሰርች ክትገብር ኣለካ ክትሓልፍ እንተኾይንካ። ሕጂ ከምኡ ገይረ እየ። ሕማቕ መዘና ምስኡ እንተኸይድካ ፍሉጥ እዩ። ናብ ሕማቕ መንገዲ ክወስደካ እዩ። ብኸምኡ መን ከም ዝመርጽ ምስ መን ከም ዝኸይድ ፈሊጠ እየ መጺአ። ኣብ መወዳእታ እዞም ተምሃሮ ዝኾነ ሓገዝ ምስ ዝደልዩ ብቐረባ ናብ ክፍሊ ምኽርን ምእዘናን ኮሌጅ ብምኻድ ሓገዝ ክረኽቡ ከም ዝኽእሉን ከምኡ እውን ንዝኾነ መምህርን ነባራት ተምሃሮን ተወኪሶም ዝተጠቐምሉ ሜላታትን ዝሓለፍዎም ጌጋታትን ክምኮሩሉ እናኣዘኻኸርና ጥዑምን ዕዉትን ናይ ትምህርቲ ግዜ ክኾነሎም ንምነ።